እታ መጀመርታ ዝፀሓፍክዋ ደርፊ ሲ ጓል 13 እየ ነይረ። እንታይ ትብል ነይራ እታ ደርፊ? እዋ ዳሕኒ። ደሓን፣ ብዛዕባ ኢን ጀነራል እንታይ እያ ትዛረብ ነይራ? ሓደ ዝፀልኣኒ መምህር ነይሩ ናይ ማትስ። ብዛዕባኡ ደርፊ ፅሒፍኪ፣ እውይ፣ ኣስታ ክትረኽቢ፣ ቅጥቅጠኪ ነይሩ። ኣይፈትወኒ። ብደይ ሓሶት ሕጂ ኣብ ግጥሚ ምፅሓፍ ንዓይ ቁርብተይ ትግርኛ ይኸብደኒ። ይኸብደኪ። እወ፣ ማሲ ኣብዚ ተወሊደ ዓብየ ገለ ከምኡ ክትብል ወላ የሕፍረካ እዩ። እወ። ምሽ? ግን ቁርብተይ። And then እቲ ትደርፍስ ምስራሕ ኣብያትክላ። እወ። ገለ፣ ኖ፣ ኖ፣ ስምዕዋ፣ ክትጅምር እያ ብሎም። እወ። ተደቓቕሙሎ ስቕ ኢሎም ተፀብዮም የስም። ሓንቲ ደርፍስ ኣብያ ኣላ ሜር ተበላሽያትክላ። Exactly. ስምዕዋ ክትርዳእኩም። ድሕሪ ግዜ ግን እቲ ኣይድያ ተረዲኦም ኣሎ። ነግሩኒ እንዲዮም ምስ እንታይ ኢሎም ነግሩኺ? ጠዋግ፣ ሰብ ደይ ተቐርብ፣ ከምዚ። ባባ በይ ጠፊኡ? ቀዳማይ ጥዕንኡ እሞ ከመይ ኣሎ? ጸጋ ጥዕንኡ? ኣላህ ይመስገን። ጽቡቕ ኣሎ። ሙሉእ። ኣበይ ጠፊኡና? ኣብ ኣስመራ። እንታይ ገለ ጌርክና ዶ ዲኽን እንዳ ደርሁ ወይ ገለ ኣብቲ ገዛ ከም ተዓጽዩ ድዩ ዘሎ? ዋላ ኣብ ኣስመራ መንገዲ ትሪኦን ኢኻ? ብፍላይ ኣብዚ ዓዲ ከምዚ ሕጂ ከሰንብደኒ ጀሚሩ። ክሳብ ኣብ ጽርግያ ክውጭጫ ጀሚረን። Really? ኦይ፣ ቆልዓ ሃቢብክ እንዲኻ ዳ? ቤላ። ሰላም ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ከምኡውን ኩላትኩም ተኸታተልቲ ዳኬና ቶክ ሾው፣ በብዘለኹሞ ሰናይ ቅንያት ቀኒኹም ክትኮኑ ተስፋ ንገብር። ሎማዓንቲ ምፂናልኩም ዘለና ዋዕሮ፣ ወይዘሪት ሜሪ ዘርኣብሩኽ። ሜሪ ሓፍተይ፣ ከመይ ቀኒኺ? እግዚኣብሔር ይመስገን። ከምዚ ብካልእ ሾው ላይቭ ሾው ዝገለጠኹ ጫ፣ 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 ገለ ኢልና ምተቐበልናኪ ነርና፣ ግን ኣብዚ ሚክሰር ዶ ገለ ክንርኢ ገለ ከይህሉ? ገለ ዋ፣ ዋ፣ እታ ባትን ምሽ ኣላ? ደሓን ኣብ ርእሲ ኣሎ። ኣብ ርእሲ ኣሎ ይብለልኪ ኣሎ ዶ? የስ። ደሓን ዶ ቀኒና? ይመስገን። ስራሕ? ጽቡቕ። ኣብ ዝከታተለኪ እኳ ኣብቲ ሶሻል ሚድያ ፖስት ገብረ ክርእየኪ ዝቐነየ እኳ ኣልበም ሓዳሽ ኣውፂእኺ ከም ዘለኺ፣ ሪኡ ኸውን እዩ። ተስፋ ንገብር ሪኦሞ፣ ሰሚዖሞ ኾኑ ባይና። ብዘይካ ኣብ ምድራፍ ዓለም እንታይ ኣበርክቶ ትገብሪ? ወይ ኣብ ምንታይ ስራሕ ኣለኺ? ኣብ ሚኒስትሪ ጥዕና ተመዲበ እሰርሕ ኣለኹ። ኣብ ኦሮታ ዲኺ ዘለኺ? እወ፣ ሆስፒታል ኦሮታ። ኣብ ፓርት ታይም ኮላይ ናይ ኪንደርጋርተን መምህር እየ። ኣብ ኦሮታ እንታይ ፊልድ፣ ብሕክምና እንታይ ፊልድ ሒዝኪ ኣለኺ? ኣብ ምንታይ ስፔሻላይዝ ትገብሪ? ትምህርቲ ናይ ኮሌጅ ስለ ኣብ መንጎ ዘቋረጽክዎ፣ ከምዚ ብዝኾነ ፊልድ ግራጁዌት ኣይገበርኩን ዘለኹ። ኦኬ። ኣብኡ ተመዲበ ይሰርሕ ዘለኹ። ትፈትዮ ዶ ሕክምና? ኖ። እንድዒ ንዓይ ድኸውን ስራሕ ኣይኮነን። ኣይኮነን። ወይ ፈትወኒ። ብምንታይ ኣቲኽዮ ተልያ ከ ብትምህርቲ እንዲዩ ክመጽእ? ኦ። ግን ከምዚ ዋላ ምስ ግዜ ኸ ክትፈትዮ ትኽእል ኢልኪ ትሓስቢ ዶ እቲ ፊልድ? ኖ። ኖ። ከቢድ እዩ እኳ ሕክምና። ብዙሕ ነገር ስለ ትርኢ። እወ፣ ኣነ እውን ኣይክእላን እየ። I can't. And then I don't know. እንድሕር ዝኾነ ሰብ ሕማቕ ሕማም ዘለዎ እንድሕር ርኤ፣ ወይ ክሓምም እየ ወይ ክበኪ እየ። So፣ ሓቂ ንዓኺ ትኸውን ፊልድ ኣይኮነን። ኣይክእላን እየ እታ ቦታ። ገለ። ኣነ ሆፕፉሊ ካልእ ፈጥረልኪ ክኸውን ስጋዕ ሽዑ። ኣዎ፣ ደሓን። ኣብ ልዕሊኡ መምህር እየ ትብሊ ኣለኺ። ክንደይ ዕድመ ትምህሪ? 3፣ 4። እቶም ፋየር ኤጅ ንብሎም። ያ፣ እቶም ንኣሽቱ። ፋየር ኤጅ። ትፈትዮ ዶ ንኸንዖም? ብጣዕሚ። እንታይ ዕጋበት ትገብረልኪ? ላይክ፣ ንኣብነት ሲ ንጎሆ ወፊርኪ ወፂኽስ ምሂርኪ ክትመፂ ወይ ናይ ምሸት ክትምህሪ ከለኺ፣ ክትመፂ ከለኺ ከመይ ዓይነት መንፈስ ሒዝኪ ትኣትዊ ገዛ? ኩሉ ቆልዓ ምሽ ዝኾነ ሕማቕ ሓሳብ የብሎም። ብጣዕሚ እያ ተቕንአኒ እታ ናቶም ዓለም። ኣብ ኩሉ የለውን። ከምዚ እንታይ እዩ ማርያ ድቐንእ። ምስኦም ውዒለ ክመፅእ ከለኹ ከዓ በቃ ሕጉስ። ኩሉ ዕላለይ ከዓ ብኦም ይሽዑ። ክስተ ከምዚ ገይሩ፣ ክስተ ከምዚ ገይሩ። ወላ እቶም ዓበይቲ ሰባት ክሰምዑ ከለውስ፣ ኣብ ገዛ ትጸልእዎ ዶ ከምኡ ዕላላት? ግን ከዓ ቅበል እዮም። ደሓን እዮም። ኣይጸልኦን እዮም። ኣብ ገዛ ክንደይ ኣሕዋት ኢኽን? ኣርባዕተ። ኩላትክን ኣዋልድ ኢኽን? ኖ፣ ኖ፣ ሓደ ወዲ። ሓደ ወዲ ኣሎ። ያ። እቲ ዝነኣሰ ድዩ እቲ ወዲ? ኣብ መንጎ? ኖ፣ ኖ፣ ኣብ መንጎ ኣሎ። ኣብ መንጎ። ሕሳስ ልደት ጓል ኣላ ንእሽተይ። ኦኬ። ሙዚቃ ካብ ትኣትዊ፣ ኣነ ንሳ እኳ ተንኪፍናዮ እንዲና ቁሩብተይ፣ እቲ ዓለም ሙዚቃ ካብ ትኣትዊ ዳርጋ 10 ዓመት ጌርኪ ኣለኺ መስለኒ። ያ። ንድሕሪት ቁሩብተይ ንኺድ። ኣብ ክልተ ሽሕን ክንደይን እያ ነይራ ኣፍሪማ እሞ? ኣፍሪማ 2021። ኦኬ። ከመይ ነይሩ መንገዲ ንኣፍሪማ ኣዋርድስ ክትበጽሒ? ሕጂ ናይ ሽዑ ኣፍሪማ ነዝክሮ ተኮይና ኣብቲ ሰዓት እቲ ብዙሕ ናይ ውድድራት ናይ ኤርትራውያን ኢን ጀነራል ኣብ ስነ ጥበብ ዝነበረ ሰቲጓ ኣዋርድስ ነይሩ። ዳርጋ ጠቓ ንጠቓ ዝነበረሉ እዋናት እቲ ህሞት ዝነበረሉ እዩ። ብዓብዩ ናይ ሓሚዳ ነይራ ኣብ ኣፍሪማ ኣዋርድስ ክትስዕር። ያ። ናትኪ ኸ ብኸመይ ኢኺ ናብ ከምኡ ኣቲኺ ምስታ ቀዳመይቲ ኣልበምኪ? መን እዩ ደፋፊኡክ ናብ ኣፍሪማ ከተቕርብያ ወይስ ብዘይናትክ ወለንታ እዩ ተገይሩ? ትወዳደር ከም ደላ ኣነ ኣይፈለጥኩን። Really? ኖሚኔትድ ምስ ኮንኪ ነጊርኒ መለይ። በራ ኣነ ትወዳደር ከም ደላ ኣይፈለጥኩን። ብዘይፍላጥ ከመ እትዮማ? ያ ይፈልጥኒ ነይረ። እታ ኣልቡም ካብ ትወፅእ ከማንሲ ወርሒ ኣይመልአትን ነይራ። ሽዑ ወፅያ፣ ሽዑ እትዮማ፣ ደን ቡም። ኖሚኔትድ ኮይና። ክስታይ ሒዛ መፅያ። I was so surprised ኣብ መጀመርያ። ኣወርድ ስዒርኪ ኢኺ በኣ? ኖ። ኣብ ኖሚኔሽን እያ ነይራ? እወ፣ ኖሚኔሽን እያ። እንታይ ኢልክዮ ንመለይ ሽዑ? ላይክ ስለምንታይ ከምኡ ጌርካ ከምዚ ብዘይፍላጠይ እውን ከምዚ ናትካ ፕሮፐርቲ ስለ ዝኾነ እውን እቲ ኣልበም እንታይ ስምዒታት ነይሩኪ ሽዑ? ሕጂ እንታይ ድኣ ኣነ ማሲ ተሓጋጊዝና ንሰርሖ ክሳብ ዝሃለና ናተይ ፕሮፐርቲ ኣይብሎን እየ። ኣንለስ ኩላ ነገር ባዕለይ እንድሕር ወዲአ ሓራይ ናተይ ክብል እየ። ግን ንሱ ሒዝዎ ዝመፅእ ነገር ኣሎ፣ ካልእ ሰብ ግጥሙ ዜምኡ ሒዙ ዝመፅእ ኣሎ። ሶ ናይ ኩላትና ኣልቡም እያ ነይራ። ወንድዒ ደው ኢሉ እዩ ነጊሩኒ ካብ ሰዓት 10 ናይ ንግሆ። He's like, "You're nominated." ናይ ምንታይ ኖሚኔሽን? እንታይ ኣሎ ኣስመራ ሓድሽ? ጥራይ የለ። ከምዚ፣ ሀ? ኣስመራ እንታይ ኣሎ ዲ ሓድሽ? እንታይ ገለ ኣፍሪማ ኣትያ ኣላ እታ ደርፊ ላይስ best female artist in East Africa ተባሂልካ ኣላ። እታ ኣልበም ድያ ኣትያ ደርፊ? ደርፊ እታ ላይስ ትብል። ኦኬ፣ ኦኬ። And እንታይ? እታ ቪድዮ ርኢኽያ ዶ? እታ ናትኪ ፓርቲ ርኢኽያ ትፈልጢ ክሳብ ሕጂ? ርኢኽያ ኣለኺ? ርኢኽያ? ኣብ ክስታይ ወፂኣ ከለኹ ኣብ ዱባይ ከለኹ ርእያ ነይረ እታ ቪድዮ። Feels good ከምኡ ሬኮግናይዝ ክትከውን። ምኻ ሽዑ ሽዑ ድወፀት ግዜ ደይበዝሓት ቪድዮ ወላ ሓንቲ ነበሮን ብኣውዲዮ ጥራይ ሲ ዓብዪ ነይሩ። ኢንስፒሬሽን ናትኪ ናብ ሙዚቃ ዓለም ክትኣትዊ፣ ሕጂ እታ ሕቶ ኦብቪየስሊ ናበይ ከም ትኸይድ ከም ዘላ ትርዳእኪ፣ ሻይን ከዓ ክገብረላ ስለ ዝደለኹ፣ ኣብኡ ከለኻ ቁሩብ ተይ ደሃይ ኣቦኺ ክትብና ስለ ዝደለኹ እንድየ። ኢንስፓየር ገይሩኪ ዶ ትብሊ ንስኺ ኣቦኺ? ናብ ዓለም ከምኡ ክትኣትዊ ሲ ማዕረ ክንዲ ምንታይ ፅልዋ ገይሩልኪ ባባ? I mean እንድዒ ማሳ ኣብቲ ገዛኻ እንድሕር ኣሎ ኮይኑ እቲ ነገርስ ናይ ግድን ኢኻ ትፅሎም እዩ። እንደና ንኻ ብኸምኡ እየ ዓበየ። ማማ ከምኡ ኣቦይ ኣቦይ እዩ። ኣቦኺ ኣቦኺ ኣቦኣ ባዕላ ክተውፅኣ ስለ ዘይደሊ ዘላ እንድዩ። ዘርኣብሩኽ፣ ኣቶ ዘርኣብሩኽ ወይ ንሕና ኣብ ብሽም መድረኹ ከዓ ክንፅውዖ እንተኮይና ናይጀርያ ብናይጀርያ ንፈልጦ ሽም እዩ። ክሳብ ሕጂ ስቲል ዘርኣብሩኽ ግዜ ትወስደላ እያ ከእትዋ። ናይጀርያ ክብለካ ዋላ ኣቦይ ናይጀርያ ምባል ቀለለይ ሓንሳብ ሓንሳብ። ዘርኣብሩኽ። ሶ ካብኡ እዩ እቲ ፅልዋታት ዝመፅእ ዘሎ። እስኺ ጥራሕ ዲኺ ብደርፊ ኣቲኺ ዘለኺ ኣብ ኣሕዋትኪ? እዋይ እንድዒ ኣይፍለጡን። ኣለዎም፣ ኩሎም ኣለዎም። ኣነ ጥራይ ናብ ሰብ ስለ ወፅየ ዘለኹ እየ እምበር ኩሎም ኣለዉ። ምናሰይ ከምኡ ትገጥም እያ፣ ትዝይም እያ። ሓደ ክልተ ደርፊ እውን ሰሪሓ ኣላ። እወ፣ ዝሰርሓት ኣሎ። ዳይሬክተር እያ ከምኡ ኣለዋ። ምናሳ ደሎ ከምኡ። ማይ ብራዘር ከዓ ሕጂ ከምኡ ደርፍታት ከዓ ይሰምዓሉ ኣሎ። ኦፊሻሊ ገበረኒ ደሎ ግን ይፈርሑ ዶ ንባባ ፈርሕዎ ዶ? ከምዚ ምፍራሕ ክብለክስ ብፅቡቅ እዩ። ግን እቲ ናቱ ግብረ መልሲ እንታይ ክኸውን ኢሎም ይጭነቁ ዶ? የስምዕዎ ዶ ተቀዳዲሙ? ዋላ እስኺ ክትዓብዪ ከለኺ ከምኡ ትገብሩ ነይርኩም ወይስ ከመይ ይስምዓኩም ነይሩ? ምፍራሕ ማለት ከነስምዖ ተደሊና ከምዚ ድፍራሕ ገለ ሰብ ኣይኮነን። Our dad is like our friend. ንዓይሲ ካብ ናብ ኣቦይ ክብሎስ ከምዚ መሓዛይ ኮይኑ እዩ ዝስምዓኒ። ሓሳብ ወላ እቲ ዘረባት ከምቲ ናይ መሓዛኻ ትድርብየሉ ምሽ፣ ላይክ ኣባባ እዩ ምሽ። ግን ኖ፣ ኣነ ዝኾነ ነገር ክገብር ከለኹ ምንጋር ኣይፈቱን እየ። I don't know፣ እንታይ ከምዚ ኣበይ በፂሑ ገለ መለ ወላ እቲ ሰብ ፅቡቅ ሓሲቡ ድሓተካ ሕቶታት ንዓይ ግን ይርብሸኒ። ኦኬ፣ ድንጉሎ ክድየ ወይ ገለ ገለ ከምኡ ስለ ኣይፈትዋን እየ እታ ፕሬሸር ትግበር። ሶ ብታሕቲ ክሰርሕ ፀንሕ፣ ምስ ተወደእት ሽዑ ኦኬ፣ እዚኣ ገይረ ኣለኹ። ግን ከምኡ ትገብር ኣለኻ፣ ፅቡቅ ፊድባክ ይህበኪ፣ ግን ክትነግርዮ ይደሊ ዝኾነ ነገር ክትገብር ከለኻ። ፐርፌክሽኒስት ድዩ ባባ? Yeah, he is. ናቱ መን ወሲዱ ኣሎ ጠባይ? ኣብ ስራሕ ዓለም ስነ ጥበብ ማለት እዩ። ስኺ እታ ኢንተርቪው ናትኪ ምዃና እንዲ ከተረድእ ዘላ። ኣይ ኣይ ኣይ፣ ደሓን። ናብታ ቀዳመይቲ ኣልበም ክንመለስ። ክትሰርሕያ ከለኺ ዝኾነ ፐርሰናል ምትሓዛት ምስ ህይወትኪ ነይርዋ ዶ ሽዑ? ከተበግስያ ከለኺ እታ ኣልበም ሲ፣ ኣልበም ክሰርሕ ኢልካ ክትብገስ ከለኻ እውን ቀሊል ኣይኮነን። ሕጂ እውን ኣብ ሰዓት ከምዚ ንሪኦ ዘለና ኣብ ስነ ጥበብ ኣብ ደርፊ ክረኣይ ከሎ ሞር ኣብ ሲንግልስ እዩ ዘሎ ሰብ። ብጓይላ ድዩ ብገለ ብዝኾነ ቅዲ ሒዝካ ሲንግልስ እዩ ዝወፅእ። ኣልበም ሰርሕ የለን ብዙሕ ሎሚ። እንታይ እያ ደሪኹ ንዓኺ ከምኡ ኣልበም ክትሰርሒ? እንታይ In the sense that እንታይ ኣብታ ሰዓት እቲኣ ሲ ንድሕሪት ተመሊስኪ መዘክሪ ኣነስ ኣልበም ከውፅእ ክትብሊ ከለኺ ክንደይ ደርፊ ሒዛ ኣላ ሞ እታ ቀዳመይቲ ኣልበም? 15። 15 ካብ ብዙሕ እዩ። 15 ደርፍታት ከተጀምርየን ከለኽስ ኣብ ምንታይ ኩነታት ነይርኪ ሽዑ? ክገብር እየ እዚ ኢልኪ ዲኺ ትስእልኪ ተበጊስኪ ወይ በብሓደ ዲኺ ጀሚርኪ? ከመይ ነይሩ እቲ መስርሕ ናይታ ቀዳመይቲ ኣልበም? መጀመርታ EP፣ ሓንቲ EP ኣርባዕተ ደርፊ ሓሙሽተ ደርፊ ድሓዘት ንግበራ ኢልና እንዲና ጀሚርና። ምስ መለይ ማለት እዩ። ምስ ግዜ ግን ሽዑ ትደርፍስ ክስታይ ኮይኑ ከምዚ እንዳበዝሐ እንዳበዝሐ ምስ ከደ ኦኬ ወይ ኣልቡም ኣይንገብራን ገለ ክስታይ እቲ ስራሕ ኮለይ ኣብ መንጎ ክልቴና ንሱ he's a producer፣ ሙዚቃ ባዕሉ ይሰርሕ፣ ሚክስ ማስተር ይገብር እዩ። ደን ኣነ ኮላይ ግጥምን ዜማን ፅሕፍ ነይረ። ዝኾነ ሓገዝ ተደሊኻ ነይሩ ወላ ካብ ሲስተረይ ካብ ካልኦት ሰባት ዘምፃእክቶ ነበረ። እቲ እንታይ ዝበሃል ሲ ነይርና እቲ ኣልቡም ንክትከውን ድሕተት ነገራት ሲ ስለ ድነበረ ኦኬ ኣልቡም ንግበራ ኢልና እምበር ኣልቡም ኢልናስ ኣይተበግስና። ማዕረ ንምንታይ ኢንፑት ጌርክ እስኺ? ኣብ ምንታይ ሕጂ ኢንፑት ንኣብነት ካብ ግጥሚ ካብ ዜማ እቲ ዳይሬክሽን ናይቲ ኣልበም ትኸዶ ዝነበረት እቲ ደርፍታት ክስራሕ ከሎ ክንዲ ምንታይ ኢንፑት ኣለኪ? ከምዚ ሕጂ ገሊኡ ሰብ ገብር ከሎስ ትሰምዖ ኢኻ፣ ምፅ ኢሉ ስቱድዮ መሊኡ ዝኸይድ ኣሎ ተዳሊሉ ስለ ዝፀንሕ ከሉ። እስኺ ከመይ ነይሩ ናትኪ ጉዕዞ ኣብታ ቀዳመይቲ ኣልበምኪ? So ኣብኣ ዜማ ግጥሚ፣ ሕጂ ግጥሚ ኣለዉ ካልኦት ዝተሳተፉ ሰባት። ባባ ተሳቲፉ ነይሩ፣ ሲስተረይ ተሳቲፋ ነይራ፣ ድሪመር ጂ ገጣማይ እውን ተሳቲፉ ነይሩ ኣብ ክልተ ሰለስተ ደርፊ። እቲ ዝተረፈ ዜማ ግጥሚ ናተይ ነይሩ። So ከም ዘያሚት ከም ገጣሚት ብክልቲኡ ከም ደራፊት። ኩሉ ሰለስተ ማለት እዩ። ካልኣይቲ ኣልበም ኣብ ክንደይ ዓመት ወፅያ ማለት እዩ? ክትስራሕ ካብ ትጅምር? ሕጂ ልክዕ ካብታ ቀዳመይቲ ዝወፀትለስ ክንደይ ዓመት ኮይኑ ኣሎ? Around 4, 5 years ከይዱ ኣሎ። ቀዳመይቲ ኣልበም ወዲኺ ኣፍሪማ ኖሚኔትድ ኮንኪ ኢኺ ሽዑ። ኣፍሪማ ኖሚኔትድ ኮንኪ ከመይ ንናይ ሰው እንዲ ሓታ ደል እዚኣ። ኣነስ ቀዳመይቲ ኣልበም ድሮስ ኣብ ናይ ኣፍሪቃ ዝለዓለ ኣዋርድ ክትበፅሕ ሲ ቀሊል ኣይኮነን። ዋላ ከይፈለጥ ብዘይፍላጥ ክንድያ ተጌራታ ኖሚኔሽን ድሓነ እቲ ክእትዎ ከለዉ ንምንታይ እየ ኣብ ስነ ጥበብ ክትሪኦ ከለካ ኣብ ገሊኡ ሰብ ሕጂ ብሓንቲ ደርፊ ምስ ኣውፀአ ፅቡቅ ተኸይዳትሉ ዝሰክር ሰብ ኣሎ። Sorry እቲ ክነኣእሶ ኢለ ይኮንኩ ግን ንሪኦ ኣለና። ሕጂ ከማን ቅድሚ ናብዚ ምፅእስ ከምኡ ዕላላት ፀኒሑ ሓንቲ ደርፊ ሰሪሕና ከማን ከምዚ ዝብሉ ሰባት ኣለዉ። ገሊኦም ከዓ ሓንቲ ደርፊ ሰሪሖም ከዓ ሞር ናብ ስራሕ ዝኣትዉ ኣለዉ። ኖሚኔትድ ኮይነ ኢልክ ዶ ከምዚ ሓንሳብ ሱቕ ኢልክ ዶ ወይስ ተቐዳዲምኪ ቀፂልኪ ስራሕ? ኖ፣ ሱቕ ኣይበልናን። ማስ ሱቕ ኣይበልኩን። ከምዚ እንታይ ድዩ ኦኬ ብደረጃ ኣፍሪቃ ሬኮግኒሽን ተዋሂበ ግን ንሳ ይኮንኩ ደልየ ዘለኹ ኣነ። ምናልባት ንሳ ተትኸውን ነይራ እታ ክሃርማ ዘለኹ ነገር ብኣ ድዓግብ ነይረ ተዝኸውን maybe, I don't know፣ ወይ ስቕ ምበልኩ ወይ እታ ምስካርኮ ክንደየናይ ግዳሕ ቁርብተይ። ሽዑ ግን okay if I got recognized እንድሕር ኮይነ ብደረጃ ኣፍሪቃ ሲ እንታይ ክገብር ኣለኒ to be recognized ካብኡ ንላዕሊ globally ምሽ? So መሊስና ናብ ስራሕ ኢና ኣቲና እምበር ወላ ሓንቲ ኣየስተንፈስና ኣለና ኣብ ኣፍሪማ ብምውፃእ። እዚኣ ኣልበም ኢሳ እያ ኣርእስታ፣ ጌጋ ክለለይ። እንታይ ትርጉም ኢሳ? It's a story ማለት እዩ። እቲ ስቶሪ። ስቶሪ። Okay, so ISSA, so ከምታ ወርድ ፕለይ ማለት እዩ፣ ስላንግ ጌርኩም ኢኹም ጌርኩም ማለት እዩ ዘሎ ኢሳ? እሳ ሕጂ ብዓረብ እንድዩ። So ብዓረብ ክንፅሕፋ ኢለና፣ ብእንግሊሽ እንድሕር ክትፀሓፍ ኮይና ሲ ከማ ጌርና ፅሒፍናዮ። ኣብታ ቀዳመይቲ ኣልበም ፅንሒ ኣይወፀለይን ኣሎ ገና እታ ናይታ ቀዳመይቲ ኣልበም። ጀውጥ። ክንደይ ብትግርኛ ክንደይ ብእንግሊሽ ደርፍታት ነይርኩም? ፍርቂ ፍርቂ ደሓነ ወላ ይኹን ግን ስቲል ሕውስ ዋስ እያ። ብእንግሊሽ ይበዝሕ ቁርብ። እንግሊሽ በዝሕ። ስለምንታይ ኢኺ ብእንግሊሽ ትመርፂ ክትደርፊ? I'm sure እዚኣ ሕቶ እውን ብብዙሕ ብሕማቕን ፅቡቕን ክትመፀኪ እያ። ዋላ ኣብዚኣ ሓዳሽ ኣልበም እውን ከምኡ እዩ ዘሎ። ስለምንታይ ብቋንቋ ዓድኺ ዘይብል ዘረባ ክመፀኪ እዩ። መፂካ ከዓ I'm sure ኳንዶ ኣብ ከምኡ ደርፍታት ኣብዚ ኢንተርቪውስ ከማን ንገብሮ እንግሊሽ ትግርኛ ሓዊስና ክንዛረባናስ ብዓዳውያን ቋንቋ ትሕውሱ ዝብል ብዙሕ ክሪቲሲዝም መፀካ እንድዩ። Still I'm using English ግን ብእንግሊሽ ዝቐለልኪ ኮይንኪ ዲኺ? ነቲ of course ቋንቋ ዲኻ ምናኣስ ዘይኮነ ግን ብእንግሊሽ ዝቐለልኪ ኮይኑ ንዓኺ or ኣብ ከምኡ ብእንግሊሽ ክሕዞ ንሓዋሩ ድዩ ኢልኪ ብምንታይ ስለምንታይ ከምኡ መንገዲ መሪፅኪ? ብደይ ሓሶት ሕጂ ኣብ ግጥሚ ምፅሓፍ ንዓይ ቁርብተይ ትግርኛ ይኸብደኒ። ይኸብደኪ። ማሲ ኣብዚ ተወሊደ ዓብየ ገለ ከምኡ ክትብል ወላ የሕፍረካ እዩ ምሽ? ግን ቁርብተይ and then እቲ ነቲ ስታይል ክሕዞ ክብል ኮላይ እቲ ቅዲ ሙዚቃ ድሰምዖ ድነበርኩ ብእንግሊሽ ስለ ዝነበረ እሱ ቀሊል ናይ እንዳለመድክዎ ነቲ ቋንቋ እንዳመለኽክዎ ምስ መፃኹ ናብኡ ገፀይ ክስታይ ገይረ። ሕጂ ግን ይፍትን ኣለኹ ዓቕሚ ካብ ዝሕብ። ኣብ ትግርኛ ቁርብተይ ክትምለስ ዶ? ናተይ ገዲፈ ናበይ? ግጥሚ ካልእ ሰብ ተዝፅሕፈልካ ብትግርኛ ምተቐበልክዮ ዶ? ማለት ምተቐበልክዮ ከማን ዘይኮነስ ካልእ ኣፅሒፎም ተሂቦምክስ ትቕበልዮ ዶ ክትሰርሕሉ? ከምኡ። ናይ ግድን ግን ባዕልክ ግጥሚ ስለ ክትገብሪ ትደልዩ ድዩ? ኖ ኖ ኣይኮነን። ሕጂ እንታይ ድዩ ገሊኡ ምስ ሰብ ክሰርሕ ከለካ ጠባይ ኢኻ ስራሕካ ደሎ መጀመርታ። ወላ ሽሕ ግዜ ፅቡቅ ነገር ሒዝኪ መፂ እንድሕር ሕማቅ ኮይና ጠባይኪ ካብ እታ ፅቡቅ ስራሕ ካባኺ ድወስዳ ኣነ ሕማቅ ክሰርሕ ይሕሸኒ ባዕለይ። እታ ጠባይኪ እንድሕር ደይ ተኺደና ኮይና። So እንድሕር ምሳይ ዝሰማማዕ ጠባዩ ከምዚ ኣብቲ ስራሕ ተገዳስነት ደለዎ ሒዝለይ እንድሕር መፂኡ of course ኣብዚኣ ሓድሽ እንኳ ኣብዚኣ ሓዳሽ ዘላ ሕጂ ኣልቡም ኣለዉ በብናቶም ዝተሳተፉ ሰባት ኣለዉ። ናይ ግድን ኣነ ክገብሮ እየ ደልስ ኣንዳ መዕረፍ ክኸመን ደሪፎም ከድኩ። ስራሕ ስደያት ደሪፎም ወሰለ ዕረፍቲ ምኾነኒ። So እንድሕር መፂኦምስ እንድሕር ጠባይና እንድሕር ዝሰማማዕ ኮይኑ of course። ናይ መን ሙዚቃ እንዳሰማዕኻ ዓቢኺ? ብትግርኛን ብእንግሊሽን? ናይ ባባ ድሓን ነውፃዮ እሞ። ኣብ ገዛይ እንዶ። ኣብ ኢድኪ ዘሎ ወርቂ እንድዩ እሱ። ኣይትፀብፅቦ ንዑ። ኣይፅብፀብን እዩ። ኣይፅብፀብን፣ ኣይፅብፀብን። ናይ መን ትሰምዒ ነርኪ? ከምዚ ንዓኺ ሲ ማዕረ እውን ፅልዋ ዝገበረለይ ናብ ደርፋ ክኣቱ ትብሊ? ናብ ንደራፊት ንክኸውን ገለ። እወ፣ ኩሉ ሰብ ኣይፈትዋን እንድዩ እዛ መልሲ፣ ግን ድሓን ክሪስ ብራውን እዩ። እዩ ዘይፈትዋ ሰብ ዳ ክሪስ ብራውን? እንደይ? ኪዲ። እወ፣ ኣይትርዳእንን። I think maybe እቲ ናቱ ታሪክ እዩ ቁሩብተይ። ሓንቲ ምርጫ ኮላቦሬት ክትገብሪ ምስ ናይ ሕጂ ዘለዉ ስነ ጥበበኛ ዓድና፣ ደረፍቲ ዓድና፣ መን ምመረፅኪ? ኣብርሃም ኣለም። ኣብርሃም ኣለም ሕጂ ንኣብነት እንታይ ዓይነት ደርፊ ኮላቦሬት ምገበርኪ ምስኡ ትብሊ? እዋ። ናይ ሃገር ዶ እምበርክዮ ወይ ብናይ ፍቅሪ ደርፊ ዶ ትብልዮ? As long as ጥዕምቲ ኮይና እንድሕር መወዳእትኡ ትስራሕ ኮይና ናይ ድኾነ ይኹን ወላ ሓንቲ። ካልእ ከ መን ኣሎ ኣብዚ ናይ ሰዓት ካብ ደቂ ኣንስትዮ ወይ ከዓ? ካብ ኣዋልድ እዋይ ክንደይ ናይ ኮላቦሬት እኮ እንድዒ ክሓስብ ኣይከኣልኩን፣ ግን ድፈትዋ ግን ኤደን ደስ ትብለኒ እያ። ኤደን ከሰተ። እሳ እውን እቲ ኤነርጂ ናታ እውን ኣለዋ እንድዩ። እሱ her vibe በቃ። እዚ ፍሉይ ሓይሊ እዩ ዘለዋ። እሳ ብጣዕሚ እያ ተሐጉሰካ ኣብ ከምዚ ክስታይ ክትገብር ከላ። ቀዳመይቲ ኣልበም ቁሩብ ተይስትል ንመለስ ደሓነይ፣ ምስ ወፀት ግብረ መልሲ ከመይ ነይሩ? እስኺ ከመይ ወሲድክዮ? እቲ ሕጂ እቲ ፅቡቅን እቲ ሕማቕን ኣሎ እንድዩ። ንዓኺ ግን እንታይ እዩ ሞር ክስታይ ሒዙኪ? Of course ሕማቕ ብዙ ኩላትና እኮ ሕማቕ ክሪቲሲዝም ኣይንፈቱን እንዲና። ከምዚኣ ነብሰይ ጀሚርክስ ሕማቕ ሓንሳ ሓንሳ ትነፅጎ ኢኻ። ግን ኣለዎ ደረጃታት እውን እኳ እቲ ሕማቕ። ሕማቕ ኮይኑ እውን ዝሃንፀካ ኣሎ፣ ሕማቕ ኮይኑ ከዓ ከውድቐካ ዝኽእል ኣሎ፣ ሞራልካ ዝተንክፈካ ኣሎ። ምስቲ ናይ ቋንቋ ብሕልፊ ሲ ከመይ ነይሩ እቲ ግብረ መልሲ ሽዑ ኣብቲ ሰዓት እቲ? እታ ዝበዝሐት ኔጋቲቭ ክሳይ ዝነበረት ትግርኛ ሕሸኪ ዝሓፍተይ። ቋንቋ ክሕሸኪ ሓፍተይ ገለ ክሳይ ነይራ እታ ዘረባ። እወ፣ ግን እዛ የኸሬኒ ማለት እወ ሓቆም እዮም። I mean፣ ግን ክሳይ እቲ ብቕዓት ስለ ደይብለይ ናይ ክፅሕፍ ድየ ወላ ገለ ስለ ነበረኒ፣ of course ተቐበሎ ኢኻ፣ እንደ ንሰርሓ ኣለኹ ኣለኹ ከማዕብሎ። So፣ እቲ ሓደ ወገን ሲ ሓቆም እዮም ነይሮም። እቲ ዝተረፈ ፊድባክ ፅቡቅ ነይሩ ብምሉኡ። ብፍላይ ከምኡ ኣብ ኖሚኔሽን በፂሑ ክሳይ ኩሉ ነገር ኮላይ ሜሪ ብሽም ኢላ ተፀዊዓ ኮይና እምበር ሽዑ ኣብ ናይ ኩሉ ሰብ ርእሲ ኤርትራ ተወዳዲራ ኣላ ስለ ዝኾነ ኩሉ ናይ ሃገር ክሳይ ስለ ዝረአ ፅቡቅ ነይሩ ፊድባክ። ሕማስ ኣይነበሮን። እዚኣ ካልኣይቲ ናይ ኢሳ ሕጂ ከመይ ትኸደልክላ? እሳ ስቲል ኣላ ዶ እቶ ናይ ብቋንቋ ከም ሓሸ ክተደርፊ ዶ ወይስ? እሳ ናይ ተርፍ። ኣይተርፍን እያ። ኣይተርፍን እያ። ትግርኛ ክሕሸካ ሓፍተይ ማዕረ ይገለ። ባህላ ክሳቕኒ ዘለኸ ከማን እንዳተፃሓፍ ከማን ትንበበለ ርእሲ እያ። ናይ። ኣያ። እዚኣ ካልኣይቲ ኣልበም ኢሳ ክንደይ ሒዛ ኣላ? እሳ 19 ደርፊ ኣለዋ። ሕጂ ብሓንቲ ደርፊ ዝተፃወትክለይ ደርፊ ኣላ ንዓይ። ማለት ፅቡቅ እንዲሁ፣ ወላ ሓንቲ እኳ ኣይፀላእኽዋን። እንታይ ኣርእስታ? Silence? Silence is a virtue ድያ? Silence is a virtue. Silence is a virtue. Maybe ንሰባት እውን ብሕጂ ዝሰምዕዋ silence is a virtue ትብል። ስለምንታይ ከምኡ ጌርክያ እሞ? ካብ ምንታይ እታ ስቶሪ ናታ እንታይ እያ? ናይ silence is a virtue። ስለምንታይ ዋላ ገለ ሲ at least ብsilence is a virtue ክትብል ከላ ሱቕ ጥዑም እንዲ ዳርጋ ክመፅእ ብትግርኛ ክንትርጉሞ ከለና። ስለምንታይ ግን ከምኣ ጌርኪ ኣውፂኽያ እታ ደርፊ? ሰሚዕክያ ምሽ? ሜሪ ሓፍተይ፣ ብጣዕሚ እንዲ ተፃዊትለይ ሻዕ መዓልቲ ብሂገ ከኣሲ ካብቲ ኣልበም ሲ ብሂገ ወይ እዚኣ silence is a virtue ኢለስ ወሊዐስ ከይዳ። ወይ ሕጂ ሰሚዕክያ ምሽ? ስለምንታይ ከምኡ ጌርኩማ? ማለት እዚ እንታይ እስከ ሰብ ኩሉ ነናቱ መልሲ ይሃበላ። ኣነ ከምዚ ኣይብልን፣ ግን ሰሚዕክያ ምሽ? ተይ፣ ተይ፣ ተይ። Silence is a virtue። እሞ ገሌና ከዓ ሱቕ ዘይንኽእል ኮይና እንዲና እሞ ሽግር። ኩሉ ሰብ እዩ ከምኡ ገለ። ኢቨን ቴክስት ገይሮም ሓንቲ ደርፍስ ምስራሕ ኣብያትክላ ገለ። ኖ፣ ኖ፣ ስምዕዋ ክትጅምር እያ ብሎም። ተደቓቕሙሎ ስቕ ኢሎም ተፃብዮም የስም። ሓንቲ ደርፍስ ኣብያ ኣላ ሜር ተበላሽያትክላ። Exactly. ስምዕዋ ክትርዳእኮ። ድሕሪ ግዜ ግን እቲ ኣይድያ ተረዲኦም ኣሎ። ካብ ኢሳቅ ሕጂ ዓይነይቲ ናትክ ደርፊ ትፈትው እያ? ኩለን ክትብል እንዲኻ ኦብቪየስሊ ኩለን፣ ግን ከምዚ ተሰሪሓሲ ከምዚ ዶንጌ ከማ ነዚ ዘይሰርሓ ኩሉ ኦር ዶንጌ ኢኽ ክንዲዚ ዓመት ዝወሰደለይ ዝበልክያ ምናልባሽ እንታይ ኣላ ትክደርፊ በኣ? ኖ፣ ኩሉ። ኩለን። ስሰይ። ቪድዮ ክሊፕ ብዕላል እየ ሕጂ እዚኣ። ትማሊ ሲ ከምዚ ኢላስ ደርፊ ውፅእ ኣላ፣ ኣልበማ ውፅያ ገለ ኢና ተዛሪብና። መዓስ ተዘርጊሕዋ? ሕጂ ዳላ ወርሒ ከማ ትከይድ ኣላ። ኣስመራ ተዘርጊሓ? ወ ተዘርጊሓ። እሞ ቪድዮ ክሊፕ ኣይሰርሐትላ እንድያ። ሕጂ ብሓደ ወገን እቲ ፓወር ናይ ቪድዮ ክሊፕ እውን ቁሩብተይ እቲ ሰብ ገሊኡ ሕጂ ኣነ ፐርሰናሊ MP3 እዩ ሓይለይ። MP4 ዘይርእየሉ፣ ቪድዮታት ዘይርእየሉ በዝሕ። ሙዚቃ እንዳሰማዕኩ ክኸይድ ፈቱ። ገሊኡ ከዓ ኣብ ቪድዮ ዘድህብ እውን ኣሎ። መብዛሕትኡ ሰብ ቪድዮ እዩ። መብዛሕትኡ ኣስመራ ዘለና ብሕልፊ ኦፍኮርስ ምስቲ ናይ ዩቱብ እሱ እውን ክንኣትዎ ኢና። ምስቲ ናይ ዩቱብ ዘሎ ዓለም ገለ ኦኬ። ስለምንታይ ቪድዮ ክሊፕ እውን ዘይዘርጋሕክ ምስ እታ ኣልበም ክትወፅእ ከላ? በርከ ገሊኡ ሰብ ማዕረ ማዕረ እዩ ይሰርሕ ዘሎ። ኣልበም ዋላ ኣልበም ኣይግበርሲ ክልተ ደርፊ ውፅኡ ቪድዮ ክሊፕ ኣውፅኡ እዩ ክስታይ ዝገብር። እንታይ እቲ ናትክ ምክንያት ከምኡ ዘይመግበሪ ሕጂ? ሕጂ እንታይ እስከ እቲ ኣልበም ክስራሕ ከላ እሳ ትጠልቦ ነገራት ኣለዋ፣ ወላ ፋይናንሻሊ ማለት እዩ። ሕጂ እዛ ስራሕ እዚኣ ኣብ መንጎ ክልተ ሰባት ጥርያ ተሰሪሓ። ኣሚን ገጠምቲ ዘየምቲ ገለ ካብ ደገ ድመፁ ዝተሳተፉ ኣለዉ እንዶኒ፣ ግን ኣብ መንጎይን ኣብ መንጎ መሊ ኣብርሃምን እያ ተወዲያ። ሶ ቪድዮ ኢልካ ክሳይ ክትገብራ ከዓ ግዜ ከድልየኪ እዩ፣ ሓይሊ ገንዘብ ከድልየኪ እዩ ገለ። ሶ ብሕጂ ወን ንሰርሕ ኣለና እንድን ክዝርጋሕ እዩ። ምስኣ ግን ክዝርጋሕ ኣይከኣልን። ያ፣ ምስኡ ክሳይ ክነውፅእ ኣይከኣልና። ሕጂ ናይ ኣልበም ሙሉእ ዲኺ ቪድዮ ዝተውፅእ ዘለኹ ወይስ ዝተመረፃ ደርፍታት ኣለዋ? ተኮይኑ ኩሉ ኢና ንብል ንሕና፣ ኩሉ ክስራሕ ኣለዎ፣ ግን ተመረፃ ኣለዋ። ማስ ቀዳምነት ተዋሂቦ እንድስራሓ ኣለዋ። ብዝኾነ ዩቱብ ቻነል ዝምውለኪ የለን መስለኒ ኣብ ሰዓት እዚ። ባዕልኹም ኢኹም ኩሉ ትገብርዎ ዘለኹም። ከምኡ ውሳኔ ክትወስድ ከቢድ ዶ? ንምንታይ እዩ ሕጂ ከምዚ ክንብሎ ዘለናስ ቪድዮ ክሊፕ እውን ከተውፅእ ኣብቲ ሰዓት ዘይ ማዕረ እቲ ኣልበም ባዕልኻ ትገብሮ ከለኻ ፋይናንሻል ዝሕዘጋ ነገራት ኣሎ። ብኻ ተመዊለ ዶ ትብሊ? ኦር ኖ፣ ኣነስ ፅቡቅ ኣለኹ ብናፅነተይ ይሕሸኒ። ዋላ ንሓዋሩ ክትኸይድ ከለኻ በርከ ንሪኦ ኣለና። ሕጂ እዚ ዘለናዮ ህሞት፣ እዚ ዘለና ግዜ ናይ ዩቱብ ግዜ እዩ ዘሎ። More than anything, more than ካልእ ዝኾነ በዓል ስፖቲፋይ ገለ ኣሎ። ኦፍኮርስ ኣብ ስፖቲፋይ እውን ወፂ ኣላ ናትኪ። መዋሊ ተዝህልወኪ የጣዓሰኪ ዶ? ሜቢ ምጥዓስ ዋላ ዘይኮነስ ግን ከምዚ ቁሩብተይ ሓንሳ ሓንሳ ሰጋእ ዘብለኪ ኣለኪ ዶ ግዜታት? ሓያል ኢኺ። ኖ፣ ሲሪየስሊ ሓያል ኢኺ። እንታይ ይመስለኪ ከማን መዋሊ ክመፅእ ከሎ ናቱ ነገር ሒዙ እዩ ዝመፅእ። እሺ፣ ሶ ኣነ ሃታ ዓባይ ነገር ላይክ ኣብ ሂወት ድደልያ ፍሪደም እያ። ሶ ገንዘቡ ኢንቨስት ክገብር ከሎ ላይክ 100% ንዓይ ኣሚኑ እንኪ ስርሒ እንድሕር ኮይና ኦፍኮርስ ነዚኣ መን ይፀልኣ? መፂኺ ዝኾነ ነገር ላይክ ነቲ ናተይ ክሪኤቲቪቲ ሲ ክትኣምኑሉ ኣለኪ። ኪያ መፂኺ ዝኾነ ነገር ሰሪሐ ምስ ኣቕረብኩልኪ ጀስት ገንዘብ ስለ ደውፈርኪ ኖ እዚኣ ከምዚ ክትኮን ኣለዋ ኖ ከምዚ እንድሕር ምስኣ እንድሕር ከምኣ ድመፅእ ከሎ ኮይኑ ግን መዋእሊ ኣውዲዮ ጥራይ ክዝርግሕ ይሕሸኒ። ኣፕሮች ዝገብሩ ከለዉ ዶ ቻናላት? ብቻነል ከምዚ ናይ ዓድና so far no። ደሓን ማሲ ክስታይ ካልእ ካብቲ ቅዲ ውፅእ ኢለ ናብ ታደላ ቅዲ ከኣቱ ይፈርሕዎ ኾኑ። ደልዩ ግን ኣነ ከዓ ድሌት የብለይን ሓሳብ። ናትካ ኦፒኒየን እዩ እዚ፣ ናትካ ሓሳብ ሲ እቲ ኣካይዳ ናይ ደርፊ ብዓድና ዘሎ ሕጂ ከመይ ጌርካ ክትቅይሮ ትኽእል? ንምንታይ ንኣብነት እቲ ቅዲ ኣብቲ ጃንስ ናቱ ማለት እዩ፣ ኣብቲ ቅድታት ሲ ክንቅይሮ ዶ ኣለና ኢልክ ትሓስቢ? ብዙሕ። እታ ሓንቲ ዓባይ ክትቅየር ዘለዋ ነገር ግን እቲ ኣርቲስት ተባሂሉ ደሎ ናይ master of his mind ባዕሉ ክኸውን ኣለዎ። ናይቲ ትገብርዮ ነገር ወሳኒ ባዕልኻ ክትኮን ኣለኪ። እዚኣ ኣብ መብዛሕትኦም የላን ክብለኪ። ነቲ ስራሕ ካብ ሜድያ ንኸይጠፍኡ ገለገሊኦም ክዛረቡ ክሰሚዖም ከለዉ like they're not satisfied በቲ ትገብሮ ደለዉ ነገራት ግን ክህልዉ ስለ ዘለዎም ክጠፍኡ ስለ ማሲ እወ ከይሃሱ ስለ ዘለዎም ብዝተባህሎም ዝኸዱ ብዙሓት እዮም ዘለዉ። ከምኡ the same ንዓይ መፂኡ ደርፊ ሰሪሑ ድሌት እንድሕር ዘይብለይ ኮይነ ኣነ ንኣብነት ሓደ EDM ሰሪሑ መፂኡ እዚኣ ግድን ድረፍ እያ ኢሉኒ ንኸይሃስስ ኢለ ጥራይ ክደርፋ እንድዕ ንዓይ እሱ ጌጋ እዩ። ከምዚ ኣይደልን እየ። ሕጂ ገሊኡ ሰብ ዋላ ነዚ ሰሚዑ እንታይ ክብሎ፣ ንኣብነት ትኸድ እሞ ኣቦ ናይጀርያ እዩ ንኣብነት እየ ዝብለኪ ማለትስ ብሓደ ወገን you're set in the sense that እሱ ናቱ ዝሃንፀክ እውን ኣለዎ ዝብል ኣተሓሳስባ ክህሉ ይኽእል እዩ። ገሊኡ ሓሊፍዎ እዩ ባባ። ኣቦኺሲ እቲ ዝሕለፍ እቲ ዝግበር ገይርዎ ኣሎ። ከምዚ ኣይደል ኣብ ገዛኽስ ኣለኪ ስኽ ንባዕልኺ ሜንተር ኣለኪ ፅቡቅ ጓሉ ስለ ዝኾንኪ ከምኡ ክትብሊ ትኽእሊ ክብለኪ ክእል እዩ ሰብ። ገሊኡ ከዓ ኖ ብፅፍራ እያ ትኽእል ዘላ ዝብል ኣሎ። ገሊኡ ዝብለካ ከዓ ሰርቫይቫል ሞድ ኢና ዘለና ኣሎ። ሰርቫይቭ ከምዚ ከይሃስስ ክብል ሰርቫይቭ ገብር ኢለ ከዓ ዝገብሮ ነገር ኣሎ። እቲ ጫፋት ነናቱ ኣለዎ ኩሉ። ሕጂ ንምንታይ እየ እዚኣ ዘምፅኣ? ንብሕጂ ዝመፁ ዘለዉ መንእሰያት ብሕልፊ ሲ ኦኬ ናትኩም ማስተር ኩን ናትካ ኩን ነብስኻ ክኢልካ ምኻድ እንድያ። ካልእ ኸ እንታይ ምበልክዮም? እንታይ እያላ ትሕስበኒ? ሶ ኩሉ ብብዝሒ ድመፅእ ዘሎ ኦፈርስ ናይ ደርፊ ክስራሕ ጓይላ እዩ ራይት። ሕጂ ብደይ ምግናን ከዓ ዳርጋ 90 ፐርሰንት ናይዞም ደረፍቲ ሕጂ ደለዉ እንድሕር ዘረባ እንድሕር ሰሚዕክያ ዘመናዊ ኢና ክንሰርሕ ንደሊ ግን ባይታ ኣይረኸብናን ወይ ድማ ውልእና ኣይረኸብናን። Let's say ምስራሕ ደው የብልዎ ጓይላ ደድመፆ እንድሕር ኣብዮም እቲ ህዝቢ እንታይ ክሰምዕ? እቲ ናቶም ድመርፅዎ ነገር ሰሪሖም እንድሕር ሂቦም እቲ ህዝቢ ድሃብካዮ ተቐባላይ እዩ ደሎ። ምሽ እሱ ስለ ፊድ ገብሮም ደሎ እዩ ማራ ተዋዓዊዑ ደሎ። So ዘመናዊ እንድሕር ኮይኑ ድልየት ክሰሰን ክደርፊ go ahead and do that. ፈትንዮ። Yeah, as long as ፅቡቅ እንድሕር ኮይኑ እንድሕር ጥዑም ኮይኑ ሰብ ብምቕባላይ ኣበይኑ ናይ ግድን ኣይኮነን ጓይላ ድደሎ። So እሳ እንድሕር ክትምለስ ኮይና ስኒ እንታይ ድበሃል you need to have the guts. ምህሳስ ገለስ ኣየፍርሕኒ as long as እቲ ሒዝክዮ ትመፅእ ዘለኻ ንርእሱ ባዕሉ ወኪሉ እንድሕር ክዛረብ ዶ ስራሕ እንድሕር ሒዝክ ትመፅእ ዘለኻ of course እንታይ እሞ ሃሲስኪ 2 ዓመት ናይ 20 ዓመት ደዛርብ ስራሕ ሒዝካ ትመፅእ ትኽእል ኢኻ። ኣብ ኣስመራ ክዝርግሓ ከለኽ ደሓን ሓራይ ከመይ ዓይነት ነይሩ እቲ ዘራግሓ? ኣብ ኣስመራ ከመይ ዘርጊሕናያ ምስ ኦልሬዲ ኣብ ዩቱብ ስፖቲፋይ ኣብተን ኩለን ስትሪሚንግ ፕላትፎርምስ ኣላ እንዶ እቲ ኣልቡም ግን ዳውንሎድ ወላ ሰብ ከይሽገር እንደን ኣነ ኮላይ ክትስማዕ ኣለዋ እምበር ዝኾነ ፋይናንሻል እተዋት ኣይ ገበርክን። እወ ኖ ስለ ደይደለኹላ ንዮታም ኤሌክትሮኒክስ ሂብናዮ። ዮታም ኮላይ ናብ ኩለን ሙቪ ስቶር ዘለዋ ፋሕ ኣቢልዋ እቲ ኣልቡም ማለት። ኣብ ኒዮ ምስ ተዘርግሐት ኣብ ክንደይ ዘርጊሕኩም ኣብ ኣስመራ? ኣብ ብሓንሳብ። ኦኬ ብሓንሳብ እዩ። ያ ብሓንሳብ ኣውፂናዮ። ኦኬ ኖ ንምንታይ ኢና ንኣብነት ሓንሳ ሓንሳ ዘጋጥመካ ነገራት ኣሎ እንድዩ። ንሕና ናትና ኣብ ቻናልና ምስ ተፃዕነ ብዩቱብ ኣብ ኣስመራ ይንዝርግሖን ኢና። ሕጂ ሓንሳ ሓንሳብ ተዘርጊሑ ይፀንሓካ። እወ ዳውንሎድ ገይሮም ከምፅዎ እዮም። ቅዲ ጌርናዮ እንዲና ኦቨርኦል ቲም ናይ ክልቲአን ኣልበም እንታይ እዩ እቲ ቲምስ? ንምንታይ ነታ ሳልሰይቲ እውን ትመፅእ ብሕጂ ሲ ዝተሓሓዝ ኣለዎ ድዩ ቲምስ ኦር ሰፕሬት ክትሰርሕዮ ዘለኺ? እታ እንኮ መተሓሓዚተን ኣነ ሜሪ ስለ ዝኾነት እምበር it's different። እቲ ጃንራ ኣብቲ ኣብ ስቲል ኣብ R&B እንድየ ዘለኹ ግን ፊውዥን ኣለዎ። ማለት R&B ኣልቡም ክብለኪ ይክእል፣ ትራፕ ኣለዎ፣ ራፕ፣ ሂፕ ሆፕ ገለ ኩሉ ኣለዎ ኣብኡ። እታ መተሓሓዚት ሜሪ ነታ ብሕጂ ትመፅእ እውን ኣነ ስለ ዝኾንኩ እየን ተሓሓዛ። እታ ቸይንስ እታ ሊንክስ ስኺ ኢኺ ዘለኺ። ክንደይ ሰባት ኮላቦሬት ገይሮም ኣለኹም ምሳኺ ኣብዚኣ ኣልበም ኣብ ኣስመራ ዘየለዉ ሰባት? ኣብ ኣስመራ ዘየለዉ ሰባት ከም ደረፍቲ ማለት ከም ደረፍቲ። ዋይ ቆፅር ዶ? ኦኬ። ቆፅር ዶ? ስታቲክ ንህምያ፣ ጸሊም ፋንተም፣ ሰለስተ። ሰለስተ። ሰለስተ ደረፍቲ። ከመይ ነይሩ እቲ ፕሮሰስ ኮላቦሬት ክትገብሩ ምስ ኣብዚ ዘሎ ሰብ? ከቢድ ይመስለኒ። እቶም ክልተ ኤርትራውያን ዲያስፖራ እዮም። ክዛወሩ ኢሎም እዮም መፂኦም ናብዚ። ክዛወሩ ኢሎም ምስ መፁ ን38 ብገለ ረኪቦሞ፣ 38 ተኸቢሉ ናባይ ሰዲድዎ። ከምዚኣ ግዜ ከማ ነዊሕ ኣይወሰዳን። እቲ ሓደ ኣብ ዝኾነ ሾው ነይሩ፣ ደረፍትን ፕሮዲሰራትን ደርፊ ዝሰርሑላ ሾው ነይሩ። እታ ሾው ርእያ ነይረ። ካብቶም ኩሎም ደረፍትስ ናቱ እቲ ስታይል ወላ እቲ ኣዘራርባ እቲ ኣክሰንት ክስታይ ምስ ገበረኒ ናብኡ ሪች ገይረዮ ፅሒፈሉ። ኣይደንጎየን መሊስለይ። And then I told him ከምዚኣ ከምዚኣ ደርፍላ ምሰራሕካ ዶ? ኣይደንጎያን ከማን ማስ ሕራይ ኢሉ ሽዑ ሽዑ ክስታይ ገይረ። በርከ ሰብ ክልተ በበይኑ ቦታ እንዲኻ ትሓስብ ክትሪኦ ከለኻ። በርከ እንታይ እዩ ምስ ረኣኻዮ እውን ተማሽማቶም ሓድሽ እዩ እቲ ሽም። ርኢናዮም ኣይንፈልጥን ወይ ሰሚዕናዮም ስለ ዝፈልጥ ከመይ ደኣ እዮም መፂኦም ትብል ኢኻ፣ ኪሪዮሲቲ ትሕዘካ እዩ። ብዓብዩ ከዓ I think ከምኡ ምግባርክ እውን ንካልእ ሰብ ከምኡ ክስራሕ ከም ዝኽእል ተርኢ ኣለኻ። ነሰሰሪ ኣብ ሓደ ዓዲ ስለ ዘየለኻስ ስራሕ ጠጠው ክብል ከምዘይ ንኣብነት ሕጂ ቀሊል ረኣዮ ሪሃም ሳልሕ ረኣያ። ኣብ ክልተ ሰለስተ ሓደሽተ ኢንተርቪው ዘውፀታ ኣብዚ ዘየለ ኣርያቶ። ሓንጎልና እውን ከፊታትና። ግበር ይባኻ ከምዚ። It's possible ኢልካስ ክስታይ ትገብር ኢኻ። So ብኸምኡ እየ ክሓታ ደልየሳ። ሳሰይቲ ኣልበም እንታይ ትመስል ትኸውን? ብዘይካ እስኺ እታ ሊንክ ምዃና ገሪፍና እንድዩ እዚ። ግን ትግርኛ ዝበዝሓ እንድዩ ኸውን። ትግርኛ ዝበዝሓ ኮይና፣ እንታይ ዓይነት ሒዘ እየ ክመፅእ ኢልክ ትሓስቢ? ጀሚርኩም ኣለኹም ዲኹም ወይስ ገና ብዕረፍቲ ኢኹ ዘለኻ ሕጂ? ናብ ቪድዮ ክሊፕ ኢኹም ዘለኹም? ወርሒ ከመይ ገይራ ኣለኻ ትወፅእ እዚ ኣልበሞ? ከምዚ ኖ፣ ቢካዝ እንታይ ከምዚ ናይ ስራሕ ሰብ ኮንክ ክስታይ ኮንክ ንለኺ። ኖ፣ ኖ፣ እንታይ ድዩ? እዚኣ ሕጂ ኣልቡም ተሰሪሓ ወፂኣ ክልተ ወርሒ ኣይመለእትን ዘለኹ። ኦኬ። ሶ ቪድዮ ክስራሕ ኣለዎ፣ ብሽማ ሾውስ ክግበር ኣለዎ፣ ፕሮሞት ክትከውን ኣለዋ፣ ገለ እቲ ንሳ ከተምፅኦ ዝግባእ ነገራት ስኒ። እዎ። ክንደይ ይወስድ ከምኡ ትብሊ ሕጂ ግዜ? It depends. እቲ ሕጂ ሪኢኺ፣ እቲ ናይ ሓሳብ ክተረዲኣትን እንድያ፣ መዋሊ ዘይብሉ ክኸውን ከሎ ከዓ፣ it takes more investment እዩ ዝወስድ፣ time wise እየ ዝብል ዘለኹ። እቶም መወልቲ ክህልውኻ ከለዉ ብሓደ ወገን እቲ ናቱ ኣድቫንቴጅ ዘለዎ፣ I think፣ እቲ ኣብቲ ፕሮሞሽን፣ ኣብቲ ምፅዓኑ ይተጨነቐ ተብል ስራሕካ ሂብካ ከይድካ እሶም ፕሮሞት ይገብርዋ፣ ስጋዕ ትኸይድ ትኸይድ። ኣብዚ ግን ናይ ብሓቂ ዓቕሊ የድልየካ እዩ። ብጣዕሚ። ንበይንኻ፣ ሓሳብ ትቕበሉ ዶ? ናይ ካልእ፣ ብዘይካ ናይ መለይ ማለት እዩ። ብዘይካ ናይ መለይ፣ መለይ ኣብ ቦትኡ እንድዩ ዘሎ እሱ። ሓሳባት ትቕበሉ ዶ ካብ ሰብ? ዝኾነ። ትወስዲ ኢኺ። ሪጋርድለስ መን ኢኺ፣ እንታይ ስራሕኪ ብዘየገድስ። እታ ዝበርትዐት፣ ንኣብነት ኢንፍሉወንስ ዝገበረትካ ሓሳብ እንታይ ኣላ? እሳ እታ ናይ ቋንቋ። እታ ናይ ቋንቋ። ክነምፀልኩ ዶ ገጠምቲ? ሜዳ ትገብርዮ። ቀሪብ ክፀንሕ ዳሕናይ። ገለ ቀሪብናልክ ዶ ክትፀንሕ? እሱ ንዓይ ዋላ እንዲኦም ከጥቅዑኒ ሕጂ፣ ዋሰሰኒ ባዕልኺ እንግሊሽ እንዳተዛረብክ ኢንተርቪው ትገብሪ ዳኒ ሰብ ከምኡ ክትብል እንዲኦም ክብሉ። ኖ፣ ኖ፣ ደሓን። ሕጂ ክሳብ እቲ ሳልሳይ ክስታይ እኮ ግዜ ኣለኒ እንዶ ቁርብተይ። ኣነ ቁርብተይ ምዕብል ኸውን እዩ። ደሓን፣ ደሓን፣ ኣብ ሞራል ከምኡ ጌርኪ ተወድቐ ደሓን፣ ደሓን። ደሓን። ገዛ እንታይ ይብልኺ እቲ ከምኡ ትቕድሚ ሓስኪ? ባባ ሕጂ ኦፍ ኮርስ ምስቲ ናቱ ዝኸይድ ሜይቢ፣ ስለምንታይ ኢኹ ከምኡ ትቕይሪ ዘለኺ? ከምቲ ናትና ሒዝኪ ዘይምኸድኪ ዶ ብለኪ ወይስ እቲ ፍሉይነት ኸ ይቕበሎ? In general ኣብ ስድራ? They don't mind. And they're supportive, like, 100 ሚእታዊት supportive እንታይ? ደገፍቲ። ኣብ ነፃ ግዜ እንታይ ትገብሪ ትፈትዊ? ትኽሽኑ ዶ? ወይ። እሂ፣ እሂ፣ እታ ገፅኪ ባዕላ መሊሳትለይ፣ ደሓን ኣይትመልስለይ፣ ሜራ ሓፍተይ፣ ደሓን። እታ ገፅኪ ባዕላ መሊሳታ ሕጂ ሲ። እንታይ ትፈትዊ? Free time፣ ደሓን እዛ ከባቢ እየ፣ like፣ መፅሓፍ? ኣውዲዮ ቡክ ትፈቱ። ከምዚ ኣውዲዮ ቡክ ዳሰማዕኩ ይሕሰን። ዋክስ ደስ ዝብለኒ፣ በይነይ። ዕላል ዘይብሉ፣ ሰብ ዘይብሉ። በይነይ ዋክ ምግባር፣ ምስዕሳዕካ። ምስዕሳዕ ትፈትዎ? ክሪስ ብራውን፣ ሽሽ፣ ጓይላ ክትስዕስዑ ዶ? ዋ፣ ከማይ፣ ድም ዝበለ ደርፊ ቀዳመይቲ ኣነ እየ ዝሰምዓ። ዳውንሎድ ምስ ኮነት። ንዘይፈልጠኪ ሰብ፣ ብማዕዶ ሰብ ተዝርእየኪ፣ ከመይ ገይሩ ፐርሲቭ ይገብረኪ ንዓኺ ኢልኪ ትሓስቢ? ኢለ ነግሩኒ እንዲዮም። እንታይ ኢሎም ነግሩኺ? ጠዋግ፣ ሰብ ደይተቐርብ፣ ከምዚ። ትጸልኦ ዶ ከምኡ? I don't mind፣ እንዴ፣ እሞ ከምኡ እንድሕር ድረኣዮም ሃልዮ ኮይነ ክቕይራ ፍትን፣ ግን ሙሉእ መዓልቲ ከምዚ እንዳልካ ክኸይድ ኣይክእልን እየ፣ መታን ሰብ ከዓ። ግን ከምኡ እዩ፣ ምስ ዋንስ ክትዛረብን ምስ ጀመርክ ግን፣ like, I'm totally different. ወላ ንሱ ከዓ። ርዳእኒ፣ እዋ። ክጅምሮ ከለዉ እታ ኮንቨርሴሽን ከማን፣ it's like፣ "ወይ ሶሪ ሜራ ሓፍተይ፣ ግን ከምዚ እኮ እየ ድብለኪ ነይረ።" ለሚደዮ እዩ፣ ሓንቲ። ካብ ቀደም ክደ ከምኡ ጠባይኪ? እያ። ወይስ ሕጂ ዝመፀ ነገራት እዩ? ኖ፣ ኣይኮነን። ካብ ቆልዓ እያ ከማ ነይረ። ሕጂ ኦፍ ኮርስ ገሊኡ ሰብ እንታይ ክብል እዩ፣ "ዋ፣ ሕጂ እሞ ፌመስ እንዳኾነትሉ ትኸይድ ዘላ እዋን ጠባይ ክትቅይር ኣለዋ።" ገለ ገለ ክብል እዩ። ክቕይረ እየ ክስታይ ትብሊ ዶ? ከምዚ ንሰብ ንኽጥዕሞ ኢልኪ ክትቅይሪ ትደሊ ዶ ሓንሳ ሓንሳብ? Or ኣነስ በዛ ዘለኹዋ መንገዲ ትሕሸኒ፣ ሰብ let people take time to know me ትብሊ ዶ? ኣነ እኮ እዛ ዘለኹዋ እንድየ ድፈትዋ፣ ግን sometimes ከምዚ፣ ከምኡ ብምዃነይ ሲ ድኸስሮ ነገር ከይህሉ። ትፈርሒ ዶ? እወ፣ ማለት የሕስበካ እዩ። እወ፣ የተሓሳስበካ እዩ። ከምኡ እየ፣ like፣ ብማዕዶ ሪእኺ ከምዚ ክትፈርሒ ንገለ ጸኒሕኪ፣ ኮፍ ኢልኪ ምሳይ ክዛረብ ጀሚርኪ፣ ቀስ ኢላ ትፍለጠኒ ወይ ገለ የለን። እታ ኣነ ድኾንኩዋ ሲ ከምኣ ኮይነ እየ ድዕለኪ። ሽዑ ይዋቕዖም እንዲ ቁሩብተይ ንዖም፣ ግን ተቐዳዲምና ጃጅ ናይ ምግባር ዓቕሚ ኣለና ብዙሓት። ሽዑ ኣብ መጀመርታ ርክብ እየ ሳደፍርሳ። ማለት እታ ኣብ ርእስኺ ደላስ that's not me. That's not me, that's not me. ኣይክደልያን ኢኽ እንዳሓዘ ሕቶ እንክሓተኪ ቁሩብተይሲ ነቶም ናተይ ተኸታተልቲ ሲ ቁሩብተይ ክነዕግቦም። ባባ በይ ጠፊኡ? ቀዳማይ ጥዕንኡ እሞ ከመይ ኣሎ? ጸጋ ጥዕንኡ? ኣላህ መስገን። ጽቡቕ ኣሎ። ሙሉእ። ኣበይ ጠፊኡና? ኣብ ኣስመራ። እንታይ ገለ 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 ጌርክናሉ ዲኽን እንዳ ደርሁ ወይ ገለ ኣብቲ ገዛ ክንተዓጺዱ እዩ ዘሎ? ዋላ ኣብ ኣስመራ መንገዲ ትሪኦን ኢኻ? ኣነ ሪኦን እየ። ኣጋጣሚ ለንቅነ ግን ሰባት ዝረኸቦስ ኣጋጣሚ ናይጀርያ ረኺብ ነይሩስ ኣታ ኣላንዶ ጓሉ ደኣ እሞ ሓፍትና እንድያ ገለ ኢለ። ከምኡ ግን ርእየ ይፈልጥን እየ። እንታይ ኮይኑ እዩ ጠፊኡ ዘሎ? መዓስ መጺኻ ድብሉ ኣሎ። ኣይስወር ጌሹ እምበር ኣስመራ ከ ጽቡቕ ሓንሳእ ተጠፊእኻ ዋ ጌሹ እንዲ ደኣ ኢሎም ጽቡቕ ፋል ባዕሎም ገብሩልካ እንዲዮም። ፋል ይግበረሉ ድሓን ናብ ገሊኡ እዩ ጌሹ እሱ። ነዊሕ ናበይ ጠፊኡ? ድሌት የብሉን። ከምኡ ግን ከምዚ ወላ ምሳና ከሎስ ወላ ንሕናስ ንስንብድ ኢና ከምዚ። ናጁ ናበይ ደኣ ጠፊእኻ? ኣነ መዓስ መጺኻ? ናበይ ኸይድካ? ናበይ ዶ ኸይድካ? ከይነገርካና ጌሽካ ድያ? ግን ከምኡ እንድዒ እዚኣ እኮ ንዑ ተተሓትዮ እንድያ ዝበለጸት። But ግን ኣሎ ቤት ጽቡቕ ኣሎ። ሙዚቃ ዓለም ጥራሕ እዩ ኣዕሪፉ ዘሎ። ሸባ። ገለ ደርሁ ገለ ገለ ጀመርኩሞ ናብቲ ገዛ ገለ ምናልባሽ። መን ክወፅእ ተኾይኑ? You don't like chickens? ጓል 11 12 ዓመት ትመጥ ከለኺ ከምዚ ኣብ ሽዑ እንታይ ክኸውን እየ ትብሊ ነርኪ ብንእሽቶ ከለኺ እሞ? እንታይ? እንታይ ኢንስፓየር፣ ላይክ ሓኪም ክኸውን እየ ወይ ባስኬትቦል ክፃወት እየ ወይ እንታይ ትብሊ ነርኪ? እታ ሕቶ ንምንታይ እያ? ኣብ ከምዚ ዘለኸዮ ደረጃ ትርእያ ዶ ነርኪ ነብስኺ ሽዑ? ኣይትርእያ ነርኪ? ኣይትሕሱን፣ ኣይዝክርን እየ። ከምዚ ክኸውን እየ ምስ ዓበኹ ገለ ኣይዝክርን እየ። ምናልባት ወይ ንማማ ወይ ንባባ እንድሕር ሓቲት ከምዚ ትብል ነይራ ተኢሎም ከማን እንታይ እምበር ኣይዝከረንን እየ። ግን ቁሩብተይ ሲ ከምዚ ዳው፣ ላይክ፣ ሶሪ፣ እታ ሕቶ ብእንግሊሽ እንድያ ትመፀለይ። Would your 13-year-old self be proud of you? እታ ጓል 13 ዓመት። 13? እወ፣ እታ 13 ዓመት ሜሪ ሲ ሕጂ ንነብሳ ተመሊሳ ክትርኢ፣ ተመሊስኪ ክትርእስ ምዓገብኪ ዶ በዚ ዘለኽዮ ደረጃ በፂሕክዮ ዘለኺ? ብጣዕሚ። ገና ትጅምሪ እንዲኺ ዘለኺ ምጅማር ግን wow, I did it. እታ መጀመርታ ዝፀሓፍክዋ ደርፊ ሲ ጓል 13 እየ ነይራ። እንታይ ትብል ነይራ እታ ደርፊ? እዋ ደሓን። ደሓን፣ ብዛዕባ ኢን ጀነራል እንታይ እያ ትዛረብ ነይራ? ሓደ ዝፀልኣኒ መምህር ነይሩ ናይ ማትስ። ብዛዕባኡ ደርፊ ፅሒፍኪ? እውይ፣ ኣቲ እታ ክትረኽቢ። ቅጥቅጠኪ ነይሩ። እንዳ ኣይፈትወኒ። ቁሩብተይ ትርብሽ ነይርኪ ከይትኾኒ እሞ። ኣይረብሽኒ። ወይ ማትስ ንሕማቕ ነይርኪ ከይትኾኒ። ኖፕ። እንታይ ደኣ? ኣይተበራህኮን በቃ። እንታይ ኢልኪ ፅሒፍኪ? እዋ፣ ደሓን እሳስ። ረኺብካ ትፈልጢ ድሕሪኡ? ከምዚ ብሰንክኻ ደርፊ ፅሒፈ፣ ሳላኻ ደርፊ ፅሒፈ ከማይ እኮ ከተመስግንዮ እኳ ግቡእ እዩ። ኖ፣ እንድዒ፣ ከምዚ ክኣቱ ከሎ ናብቲ ክላስ you can feel the hate. ስነ ኣእምራዊ። ሕጂ ሃይ ስኩል ኣበይ ነርኪ? ኣብ ቀይሕ ባሕሪ። ቲም ቀሃዝ። ቲም ቀሃዝ። ጓል 13 ከለኹ ስለ ዝፀሓፍኮ እዛ ናይ ሕጂ እቲ ግጥሚ ትስምዕዮ። እዋይ ከተስምዕኒ እያ ሕጂ ደኣ። ኣላ። ደሓን ቴክስት ግበርለይ እንዶ ደሓረይ። ቁሩብተይሲ ኪሪዮሲቲ ሒዙኒ ኣሎ። ጓል 13 ዓመት እንታይ ኢልኪ ኢኺ ክትፅሕፊ ብዛዕባ ቁፅሪ መምህርክሲ? It's not your business እያ ትብል። ደሓን መልእኽታ ተረዲኡኒ ኣሎ። መልእኽታ ተረዲኡኒ ኣሎ። ትፅሕፊ ዶ ብዙሕ ኣብ ገዛ? ከምዚ ጆርናል ትገብሪ ሰብ ዲኺ? ኖ። Really? Yeah፣ ብዙሕ። ምርሳዕ ደሓን ኢኺ? ኣነ ኣይርስዕን። ሓሳብ ብዙሕ ተዘውትሪ ዲኺ ኣብቲ ገዛ? ጽቡቕ ሜሞሪ ኣለኒ so far። ከምዚ ኣይርስዕን። ርገ ደረፍቲ ንኣብነት ናይ ሓደ ደሓን ሽሙ ከይጠቐስና ሓደ ደረፋይ ቀደም ዝነበረስ ኣብ ዝኸደ ከይዱስ እንዳፀሓፈ እዩ ዝኸይድ። እቲ ካብቲ ቅብብል ካብቲ ቅብብል ሽዑ ሓንቲ ከዓ ደርፊ ትምስረት የትርፈላ። ካብታ ከምኡ ዝኸዱ ከዓ ብዙሓት ርኢኻ። ነናትኪ ኮደሎት ፕሮሰስ ከምዚ ክኸውን ኣለዎ ዝበሃል የለን። ሓንቲ ደርፊ ብኻ ዘይደረፍክዋ ትብልያ ደርፊ ኣላትኪ? ክትሰልጥ እያ መሲ ወዳኡ። ኖ፣ ከምዚ ፉል ዕጋበት ዘይረኸብክላ ግን ስቲል ኣብቲ ኣልቡም ዝወፀለኪ? ኖ፣ ኩሉ ጣዕሳ እንደዚያ ማለት ተጣዕሰኪ። ተጣዕሰኪ። ምጥዓስ ከቢድ እዩ። ምጥዓስ ከቢድ እዩ። ምጥዓሲ ብኻ ከማን ጠቕላላ ተተጣዓሰላ ኣብቲ ኣልበም ኣይመእተኽያን እንዲኺ። Exactly. ግን ከምዚ ስኬፕቲካል ዝነበርክላ፣ ኖ፣ እዚኣስ ክትኸይድ ኣለዋ ዝበሉኹ በዓል መለይ ወር በዓል 38? ኖፕ። ይነበራ። መን መን ፕሮዲውሰራት ነይሮም ኣብዚ ኣልበም ኣብ ኢሳ? መለይ ኣሎ። መለይ፣ መብዛሕትኡ መለይ እዩ። ሰንጋ ሳውንድ ዝበሃል ኣብ UK ዝቕመጥ ኤርትራዊ ሓውና ነይሩ። ኣብዛ በስመራ ዘለኹ ላይ ብኢዚ ዝፍለጥ ፕሮዲውሰር ከላይ ሓንቲ ደርፊ ተሳቲፉ። ቀሊል ዶ ምስ ፍሉያት ፕሮዲውሰራት ክትሰርሕ ወይስ ምስ ሓደ ረቂብካ ክትሰርሕ ይሓይሽ? I told you፣ ኩላ ጠባይ እያ። እንድሕር ደረዳዳእካ ቋንቋ እንድሕር ኣሎ ምስ ዝኾነ ክትሰርሕ ትኽእል ኢኻ። ወላ ቋንቋ በቢናኻ ተጣውሕ። ደቂ ኣንስትዮ ፕሮዲውሰር ኣለዋ ዶ ኣብ ናይ ሙዚቃ ዓለም? ኣብ ዓድና ኣይዳለ። መስለኒ። ነይረን፣ ቅድሚ 3-4 ዓመት ነይረን። ሕጂ ኣበይ ኣለዋ እንድዒ። Down the line ከምኡ ትርእያ ዶ ሂዩ ነብስኺ ከም ፕሮዲውሰር ክትኾኒ? I actually do that እኮ። እወ፣ no, no, as in the sense that እቲ ኣብ ዝብፃሕ ደረጃ በፂሕክሲ እተን ኣልበማት ኣነስ ዓጊበ ኣለኹ ሙዚቃ ዓለም ትብሉ ዶ፣ ወይስ ብኡ እየ ክውድእ ንሓዋሩ እንዳማዕበልክዎ ክኸይድ ስራሕ ዶ ትብሉ? ያ፣ እንዳማዕበልካ ክትከይድ ኣለካ ኮነ ከምኡ ክኸውን ደሎ። ደቂ ዓጊብካ ኣብ ሓደ ዶ ክትብል ኣይትኽእልን እያ። ቢካዝ ሓንቲ ኣርእስቲ ዝነበረት ማምሸት ኣብ ሓንቲ ዕላልሲ ኣብ ስነ ጥበባውያን ዓድና ተጥቅዕዮም ኣለኽ እንደ ክበሃል፣ ንባዕለይ ስነ ጥበብ ኣትየዮ እንደ ዘለዎ፣ ግን ኣብ ሓንቲ ፊልድ ኣይንሕዝን ኢና። ሕጂ ገሊኡ ብዓቕሙ ክፍትን ዝደሊ ኣሎ። ኣነ ሕጂ ከምኡ ኣሎ፣ I have some project መፃኒ ዓቕመይ ክፍትን ደሊ እየ። ኣብ ምንታይ ክበፅሕ ክእል? Of course እዚኣ this is my baby፣ የመን ዳኬና ቶክ ሾው ናተይ እያ፣ በቃ ቤቢ ናተይ እያ፣ ከም ምሻለክ ከም ካልኣይ ውላድ እየ ክሪኣ እየ። ግን ካልእ ነገራት እውን ትፍትን ትደሊ። ገሊኦም ኣብ ደረፍቲ ፀኒሖም ይዋስኡ፣ የውድቕዎ እዮም ነቲ ናቶም ቫልዩ ይበሃል። ገሊኦም ኣፅሪም ኣፅሪም ብደርፊ ጥራሕ ከይዶም ከዓ ካልእ ብዙሕ እቲ ሓሳባት ዝመፅእ። So ንኸምኡ እየ ሕጂ ስኽስ እንዳፅፈፍኪ ከይድኪ ናብ ካልእ ደረጃ እንዳማዕበልኩ ከይድ ብናይ ደርፊ ዓለም ኣብ ሙዚቃ ዓለም ትብሉ ዶ፣ ወይስ ኣብ ካልእ ነገራት እውን ክፍትን ደሊ እየ ትብሉ? በታ ናይ ደርፊ ስቲክ ክገብር እየ ድደሊ ሕጂ ክብለኪ። ብዙ ግዜ እንታይ ይመፅእ ግን እንደ እሱ እንዲ ደኣ። ኢልኪ ነርኪ ኢኺ። እወ፣ ሕጂ ግን እቲ ግዜ ዝመፅእ ብዙሕ ነገር ኣሎ ካብ ዝቕይሮ እንድዩ። ኣይዘር እስኻ ከም ሰብ ተዓግበሉ ድዩ፣ ንገንዘብ ኢልካ ዶ ካብ ካልእ ክትኣቱ፣ እሱታት እዩ ዝውስኖ። ኢቨንቹዋሊ ስኸስ ከምኡ እንታይ ትሓስቢ? ብዕጋብ ዓጊበ እየ ክወፅእ ካብ ደርፊ? ኣነ ሕጂ ከም በታ ናይ ደርፊ ደለኹ ኣብኡ ክስታይ ብኡ ክምዕብል ደልየ፣ ማለት ከም ደራፊት ከም ገጣሚት ከም ዘያሚት ጥራይ እንድሕር ኣለኹ ኣብ ፕሮዳክሽን ክኣቱ ይደልየ፣ ሚክስ ክገብር ይደልየ፣ ማስተር ክገብር ይደልየ ኣብታ ናተይ ደለኹ ስራሕ ማለት እዩ። እዚኣ ግን ምስታ ናተይ ደለኹ እያ ትፅብፀብ፣ ናብ ካልእ ኣይወፃኹን ኣለኹ፣ right? እቲ ነብስኻ ምኽኣል እዩ። I don't know፣ ምስ ግዜ እንድዒ። ድሓን ከም ኣርካይቭ ክትፀንሕ እንዲያ ከፍል እዛ ቪድዮ ስጋዕ። ምስ ግዜ እኳ ኢለ ፈይጠሻ ኢልኪ ነርኪ ኢልካ ክሳኪ ትገብሪ። ሜሪ ሓፍተይ። ሓራይ። ሜሪ ሓፍተይ ማለት ሲ ምሕታት ኢልና እንዲና። ኣንተ ካብ ቁሩብ ተንኪፍና እንዲና ንብሕጂ ዝመፁ ዘለዉ ኣርቲስት ኣብ ዓድና። ኦፍ ኮርስ ናትካ ማስተር ምዃን ነብስኻ ምኽኣል እቲ ዝበለፀ ኢልና ኢና። ካልእ ምኽሪ እንታይ ምሃብክዮም? ካብኡ ወፂኦም ሲ እሞ ኣነ ነብሰይ ክኢለ ዋላስ ብገለ እተሓዝ ኣለኹ፣ ፋይናንሻል ክተሓዘ፣ ፕሮዳክሽን ክተሓዘ ዝብል ብዙሕ እዩ። ከመይ ገይሮም ክሰብርዎ ይኽእሉ ትብል ብናትካ ሓሳብ? ዓቕልን ግዜን ደይፈትሖ ነገር የለን። ኦኬ፣ ሎሚ እንድሕር ፋይናንሻል ትተሓዝ ኣለኺ ናይ ግድን ማስ እንታይ ድበሃል፣ ሕጂ ደይወፀት ኢልክሲ ኣይትወጠጢ በቃ። You know፣ ምስ ግዜ ንዓኺ ድመስል ሰብ ክትረኸቢ ኢኺ። Let's say ቪድዮ ፕሮቫይድ ክትገብራ ኣይከኣልክን ነብስኺ፣ ግዜ ሃብያ ቪድዮ ዝሰርሓልኪ ሰብ ክትላለየ ኢኺ። ከምዚ ግዜ ስኒ ኩሉ ነገር ይፈትሖ እዩ። ታሃ ታሃ እያ ክታይ ትገብረካ፣ እታ ምህዋኻ ተጥፍኣካ። So ዓቕሊ፣ I don't know፣ ቀሊል እዩ። መጀመርያ ደርፊ ክትመፅእ ከለኺ ብዝኾነ ታለንት ሾው ገለ ሓሊፍኪ ነርኪ? Or No. መጀመርያ ደርፊ ዝደረፍክያ እንታይ ትዝክሪ? ገሊኡ ሕጂ ክትሪኦ ከለካ ብታለንት ሾው ዝሓልፍ እዩ፣ ብቤት ትምህርትታት ይሓልፍ እዩ ገለ። እቲ ናትኪ ኣመፃፅኣ ከመይ ነይሩ? ኣብ ተጋጊ 2018 ኣብ ሳትረብ ትምህርቲ መጀመርታ ክደርፍ ምስ ጀመርኩ ሙዚቃ ዝሰርሓለይ ሰብ ሲነ ነይረ። እቲ ድደልዮ ቅድሲ ድገብሮ ምስ ሰኣንኩ፣ ኦኬ ባዕለይ ተማሂረ ክሰርሓለኒ ኣብ ሳትረብ ናይ ኪቦርድ ትምህርቲ ይወስድ ነይረ። ሕጂ ኣብኡ ድነበረ መምህር ፒያኖ ባር ስለ ዝፃወት ነበረ and ታኪስ ክሕዛ ከለዎ ከላይ ስቃይ የብለኒ፣ ስቕ ኢለ ደርፍ ከም ዝደርፍ ምስ ፈለጠ ሽዑ ፒያኖ ባር ፃወት ስለ ነበረ ናብኡ ፀዊዕኒ። 2018 ኣብ ቅድሚ ሰብ መጀመርታ ደሪፈ። ከመይ ስምዒታት እንታይ ትዝክሪ ካብቲ መጀመርያ ዝደረፍክዮ ምሸት? ካብ ዜሮ ከይድካስ ትኽልካ ናብ ኣብ ገዛ በበይኑ ኣለዎ እንዲ ደረጃታት፣ ኣብ ገዛ ምድራፍ ኣሎ፣ ኣብ ሻወር ምድራፍ ኣሎ፣ ኣብ ሻወር ኣብ ገዛ ኣይደርፍን ነይረ። Really? ኣይፈልጡን እዮም ነይሮም ከማን እኮ። Nobody knew። ክመሃር ኢለ ሳትረብ ከማን ምስ ተመዝገብኩስ ኣይፈልጡን። ብድሕሪ ቀስ ኢሎም ኪቦርድ መሃር ከም ደለኹ ፈሊጦም። ሽዑ እዚኣ ከማን ኣይፈልጥዋን እዮም። ክላስ ኢለ ወፂ። እዚኣ ኣብ ዳን ትበሃል ኣላ ፋስት ፉድ ኣብኡ ፃወቱ ነይሮም፣ ኣብኣ ከይደ ክስታይ ገይረ። እንታይ ዓይነት ስምዒታት፣ ኣንግዛይቲ ነይሩኪ ዶ ወይስ ከምዚ ኣብ ስቴጅ ምስ ነርቨስ ነርኪ? No. Really? That was scary, no. Wow. ተዘናጊዐ ከይደ። ፒያኖ ባር ደሪፍክ ትፈልጢ ድሕሪኡ? ሽዑ ከም ስራሕ ማለት እዩ። ኣብ ኣስመራ ፓላስ ምስ ራኢ ባንድ ይደርፍ ነይረ። ብወለንታ ዲኺ ገዲፍክዮ ኦር ናብ ኣልበምስ ፎከስ ክገብር ኢልክ ዲኺ ገዲፍክዮ? ኖ፣ ከምዚ I don't know፣ ብኡ ድመፅእ ምዕባለ ኣይተራእየን። ናቱ መንገዲ ከ ኣለዎ። ኣቋሪፀዮ። ኣለዎ። ፕሮሞሽን ናይዚኣ ኣልበም ሕጂ ኣብ ኣስመራ እንታይ ኢኹም ክትገብሩ? ብዘይካ እቲ ቪድዮ ክሊፕ ኣብ መስርሕ እንድዩ ዘሎ። ታይምላይን ከ ክንደይ ትብዮ? ኣብ ድሕሪ 6 ወርሒ ዓመት ዶ ትብሊ ወይ ሕጂ ብዚአን ዘለዋ ኣዋርሕ ቅድሚ መወዳእታ ዓመት ክውዳየን ትብሊ? እንታይ ክትሓስቢ? ንሕና ሓሲብና ዘለና ሕጂ ኣብ ዝቐረባ ግዜ ክዝርጋሕ እዩ። ግን እንታይ የጋጥም ኣይትፈልጥን፣ ግን ኣብዘን ቀረባ ግዜ ክዝርጋሕ ኣለወን። ክዝርጋሕ እየን። ቪድዮ ክሊፕስ ማለት እዩ። እቲ ኣርት ክሊፕ ኣብ ሶሻል ሚድያ ፖስት ትገብርዮ፣ እቲ ሓሳባት መን የምፅኦ? ባዕልኺ ዲኺ ወይስ ኣሎ behind the scenes ከምኡ ቁሩብ ዩኒክ ነገራት ኣለዋ? ሕጂ እቲ ሓንቲ ኣላ እታ ኣልበም ከቨርሲ ፀሊም ምስታ ኣብ ወርቂ ጌርክያ ዘለኺ፣ እቲ ዩኒክ ሓቂ ዘረባ የጠምተካ እዩ። Like oh, what's that ገለ ኢልካ ትጥምቶ ኢኻ። መን ይሕግዘክ ከምኡታት? መለይ። መለይ ክንጠቕሶ ዶ መን ምዃኑ? መለይ ስቕ ኢልና ክንገርፎ ደሓን። መለይ ኣብርሃም እዩ ድበሃል። መለይ ኣብርሃም ከዓ ሓደ ካብቶም ኣብ ንሰብ ግበረሉ ወይ ንገረሉ እንድዩ፣ ኣብ ናይ ማይናስ ኤዲተር ማዕረ ማዕሪኡ ዝስሕቕ behind the scenes ኮይኑ ኤዲት ዝገብረሉ እዩ። ኣብ ኢንስታግራም ብመለይኒ 43። 43፣ 463 ረኸበ እምፅያ። መለይኒ 43 ኣብ ኢንስታግራም ኣለኩም። ንሰብ ግበረሉ ወይ ንገረሉ እዩ። ደሓን ተፀሊኡና በዚኣ ኸውን እኮ ደሓን ሓንሳብ ዘይወርሒ ገለ ክኸተና ዝኽእል። ዘላክን ደሓን። ፅቡቅ ደሓን። I think እቲ ዘይተንከፍናዮ ነገር ኣሎ ድዩ ክትንክፍዮ ትደሊ ወይ ሓሳብ ኣለኪ ድዩ ክትዛረበሉ ትደሊ ስኽ ነጥቢ? ፊድባክ ናይ ሰከንድ ኣልበም እውን ተንኪፍና ኢና። ብዘይካ ናይ ቋንቋ ካሊእ የለን ኢልክ። ካልእ ኩሉ ፅቡቅ፣ ቋንቋ ጥራይ አይደለም። ስፖቲፋይ ከመይ ትኸይድ ኣላ? ገለ ዓይነት ፅቡቅ፣ ኣብ ኩሉ ፅቡቅ አይደለም። ሊንክስ እኳ ክነውፀን ኢና ናይ ግድን ኣብዚ። ቪድዮ ጌርና ድሕሪ ስፖርት ጌርና ኢኻ መይሱ ዝበለፀ። ብሃንቆታ ክንፅበየን ኢና ተን ቪድዮ ብጣዕሚ። እታ ቀዳመይቲ ኣልበም ቪድዮ እዚ ኣይገበርክላን የብላን። ስለምንታይ እዚኣ ቪድዮ ክትገብሪ ደሊኺ ኣብ ናይ እዚኣ ኣልበም? እቲ ቀዳመይቲ ኣልቡም it was experiment እያ ነይሩ። እንታይ ክንገብር ንኽእል፣ ዓቕሚ ኣለና ዶ ገለ መለ ገለ። And then ሪዛልት ሒዛ መፅያ that was እዚኣ ንኣፍሪማ ክሰድዋ ትሓስቡ ኣለኹም ዶ እንደገና? No፣ ኣፍሪማ already ግዜኡ ክስታይ ኮይኑ እዩ። ሓሊፉ እቲ ግዜ። ሓሊፈ ንዓመታ maybe ንዓመታ of course ተሃንጤ ርኢኺ ሳሳይ ኣልበም ክስ ኣብ ዓመት ከተውፅኢ ኢለ እምነየልኩም። ወዲእካ ድያ? ባዕለይ ስቕ ኢለ ፅቡቅ ትምኒት ዝገብረልኩ ኣለኹ ቤራ ሓፍተይ። ምስጋና ካብ ስድራ ወፂኺ ማለት እዩ። ብኦም ይጅምር። ሓራይ ጀምሪ። ሓራይ። ማሚ፣ ዳዲ። Of course ኩሎም my siblings ኩሉ ድሓን ብሓፈሻ ኣብታ ብሓፈሻ እቶም ስድራ እንዳ ዘርኣብሩኽ። እንዳ ዘርኣብሩኽ ሓደ ክበሃሉ። እንታይ ሰብ ከይርስዕ እንድዮ ፈሪሐ። ድሓን ብሓፈሻ ኣብዚ ኣልቡም ዝተሳተፉ መሳርሕተይ ማለት እዩ። Actually መሳርሕተይ ኣይኮነን፣ መለይ ኣሎ፣ 38 Hours ኣሎ። እዚኦም ካብ መሳርሕተይ ዳርጋ ዓብ ሓዊ የብለይ እንዲ ዓበይቲ ኣሕዋት እዮም። እስራሕ ኢኻ ምስኦም? እስራሕ እዩ ምስኦም፣ ምስ ክልቲኦም ምስ ክትሰርሕ ትኽእል። እየ ከምዚ እቲ ሌላናስ ዳርጋ 10 ዓመት ኣቑፂሩ ኣሎ ሕጂ። ወላ ብናይ ፋሚሊ ገለ ስለ ዝኾነ ኣሕዋተይ ይበል እዮም ድሓን። ድሪመር ጂ ገጣማይ ክድገም ደይክእል ሰብ እዩ ጠቕላላ ብጣዕሚ ጥዑም ሰብ። ኣብዚኣ ኣልቡም ተሳቲፎም ደለዉ ኩሎም ከምዚ ግዜ ድመጠጠ ምኽኒት ደምፀ ገለ ወላ ሓደ ሰብ የለን። ኣብታ ዝተባሃልዋ they delivered። ሰንኮላይ ንኸሉ ፋንስ ከምኡ ኣይመስለኒ ነይሩ እምበር I have a lot of fans። ብፍላይ ኣብዚ ዓዲ ከምዚ ሕጅስ ከሰንብደኒ ጀሚሩ ክሳብ ኣብ ፅርግያ ክውጭጫ ጀሚረን። Really? ኦይ ቆልዓ ሃቢብ ክንድህዳ ሃቢብ ክንድህዳ። ሕጂ ከምኡ ኣይመስለኒ ነይሩ ከምዚ ሰብ ገለ ክጥምተካ ክሳይናት ግን ኣበይ ትፈልጣ ኢሉ ደለዎ ገለ ይብል ነይረ። ሕጂ ግን people started reacting and I'm like, oh, okay. ፅቡቅ ኣለኹ። So you know fans ኮላይ። እቲ ፍሉይ ከዓ እቲ ናትክ እንታይ እዩ እቲ ፍሉይ ቅዲ ሒዝክ መፅእ ስለ ዘለኺ ከም ዝቕያር ይህቦ እዩ ነቲ ዘሎ ባይታ ዘሎ ምናእስ ይኮነስ ነቲ ዘሎስ ውፅኢ ኢና ካልእ ክንሰምዕ ሾ ናብቲ ጓይላኻ ዲኻ ትምለስ ናብቲ ዘመናዊ ደርፍታት ትምለስ ስለ ዘለኻ። And then I think እቲ ኣብዚ ኮይንክ ኮንኩም ምግባርክስ ክግበር ይከኣል ከም ዘሎስ ትርኢ ኣለኺ። ብዓብዩ ከዓ እታ ኣነ ዘድንቐኪ ባዕልኺ ኢኺ ኩሉ ትገብርዮ ዘለኺ። ነቶም ካልኦት again ምናእስ ኣይኮነን፣ ሓደ ሰብ ተመዊሉ ከይተዲሉ ኮ ናቱ ቾይስ እዩ። እቲ ቾይስ እዩ። ነናቱ ምርጫ ኣለካ። ግን ከምዚ ኢልክ እውን ነቲ ብሕጂ ዝመፁ hopefully ኣብ ውሽጥን ኣብ ደገን ዘለዉ ሲ ይግበር እዩ እምበኣር ይከኣል እዩ ክትብል ከም ትኽእል ኢኺ ተርኢ ዘለኺ። ብሃንቁጣ ክፅበየን እተን ቪድዮታተይ እተን ብሕጂ ዝመፃ ዘለዋ። ከርእየኪ። ኣጆኺ ኣመነ ኣብ ኣስመራ hopefully one night ናይ ኣልበም ሪሊስ ንገብር ንኾን ኣብ ኣስመራ። ኣብ ደገ ጌርኩሞ ኢኹም መሰኒ። It's still happening. It's happening. Yeah. So ኣብ ኣስመራ hopefully ብሓንሳብ ኮይና ንፅምብራ ንኸውን ንፀንዳ ንኸውን ፅቡቅ ጌርና። ኣጆኺ። Thank you ሜሪ ሓፍተይ፣ I appreciate it. Everything happens for a reason. ከምዚኣ ንእሽተይ ዕላል ምሳይ ጭላፍ ምሃብኪ። ባባ ግን ደልየካ ኣላ ሰሰን በልለይ ሓብርለይ። ቴሌፎን ሕዚ። ዝኸበርኩም ተኸታተልቲ ዳኬና ቶክ ሾው ኤሪትራ ሜድያ ኔትወርክ፣ ንእሽተይ ዕላል ምስ ሜሪ ዘርኣብሩኽ ጓል ናይጀርያ። ሜሪ ዘርኣብሩኽ። ዋ እሱ ዳ ናትካ ሒዝክ ኣለኻ እንዲኻ ቁሩብተይ ከዓ ደገፍ ኣለዎ ኩሉ ግዜ። ዓጊብኩም ክትኾኑ ተስፋ ንገብር። ነቲ ሓዳሽ ኣልበም ኣውፅአታ ዘላ እቲ ኢንፎርሜሽን ኩሉ ክነውፀልኩም ኢና። ሰብስክራይብ ብምግባር ኣብቲ ናታ ቻናልን ኣብቲ ስፖቲፋይን ኩሉን ክትሕግዝዋ ሰፖርት ክትገብሩዋ ብትሕትና ንሓትት። ስጋብ ብካልእ መደብ ንራኸብ፣ ሰሰና እዩ።